يترب تعبيد أجري زي تخلى لما ما يقابل الأسهل بحنقير إمداد حزلي أتارينا يوم عين الحياة رينا وداتو لكي ما تنك عتعبيتو ستارون قبل مشتو عقل حزبي تتناقفو قالت المن بالأمان اللو ستنكف ففدو كسنبي لين محر قبر ملسحا أتصدمي حنات حننت عاتقو على أيسو ورسايت تميقو مبردي يا زوا عدهلون مفرج قالو وحسكت ظالم أبتسفح ميدا تنصي قولا سوبع آتيولا لجمح لله نت مدرسة مايا نت بحر عير أمونت من والتزغون الله سوا مبرد سوا تعديلا أمونت من والتزغون الله سوا مبرد سوا تعديلا سلام تخاتل تفعبت ميديا كميت صنحو انا صبوا الله نسخاتكم نصبوتلو تسفان داغبركو امبار حجقا قال فيديو هيز مسيكم الله انديامو ناو قبلكم حبيرنا نكاتلو فيديو مسرقوا تغاري مسيلني كمزني حاجزني سوقات سنغور زلو دحر دراما مخان مسرقوا بطعمي وشتي حزن تسمعني سلامتاي غنزوما بوتات كانات اديتات قداي تغبرو مفلاي دراسي عدا اكيب كاتفو دحر كاسي قدن دي حزبي كبني وخم يركا أبقدميهم كتزارب حزبي خاب كمزي بوليتيكا خاب كل نجار ناتاي أنا همز مثلني منقصد لا يمكن خو اليوم حزبي كنا ناتاي دقي مزوم سدرانا تريبهم زلهم تأكلوا تباهيلهم تأكلون فلوتي نورمال أخي باخمان وصلنا تباهيلهم زوجو جزية سلزي بلهم حالا فاي سلزي بلهم قال يوم لما حرس قال يوم ما يكمتوا بعرهم كلبت فت سلزي بلهم دحر زم ولدي بصح فلط يبلهم كم قدمكم بفيديو دراما انت تزرقوا اخلي نيرو شو اتسب دس بلهم رايو دس هاي بلهم كأم غدفو ززبي اوش تخالو حتى يزلو كينا زلو خفي وخلو ناي كال حسب عم يبلو تغارو انت قانون طبيبو ما بطميتيم زلو كم نريو زلنا بز فيديو نحنا ونزير اخوين نمبر وشتنا حروري حزبنا انا نبع حجوزن قبل أفقد حكمنا تزرقي حنور إلنا أفقد ليبيا سهرة كله كنداي سبون كان ذا صدرقنا سمع زنبرا لنا كحجس لزيكل بحاول عقلنا زيبنا تجمير راسي مودا تايبلون شجرنا إذا بيرجنا خالو يبنا غطل لنا سلازي كله بدع قريفنا كن بدعون مورال يبنا بفلا يبز حج جزي انت خيلنا شجرنا نفتح نتحاجز أنا قا أنت قيلك أفكح حزلنا من بالكون يا رسلم تاي نسخة الزاربية زلقي شقت بحزب إرتراي نلبيا قيدهم دو قال دو نلبيا قيد بعلو سب مرتشي نفسه كف سب مريض يزو قدو ولا حدا سب قديرون عقيد زبلة يلن انت تشجروا حجوز نزبلك أبملو علم زول السب تشجروا حجوز نهيبلي صغرت حجزي يدلقن جنزب كيس كسقط بلي زقد دك يلن ورا مورالي بالكم زعبا حزب زخت الزاربي الصغي تدانا قاصيتنا يتغاركو يا اخي اتوم وريدوم تግራይ حجق ابتميتالو ابشجر زلو تبلو حزب ارترا دراما بمسرحو تاكيبهم كمزي ايلو ملو حزب ارترا خمز اكبنا ياغيركم اتزاربو زيهم وحدات اب حنت عد سرحو تواسو تاي يشغركم نابنت بزح فيلمات تسرحي كابت بزح فيلمات تسرحقا حزب ياتيو نت فيلمي سلا بزح حزب زدليو ازي نحزب تግራይ كم صعدا شاش طعي يجركم اتزاربو تداناغصو نحزب ارترا خاني اندال عالكم نمنغست تخوقعو ختتصلمو اتسرحو ابجباهم اقمطو تمخركم اتي حاليتكم نتم تحليلهم حليو غدفو ورودو خابرو حبز حزب زي انت تزبلك حزب تግራይ يا اخلو زلو ነገር ግን كاب قداماي زي مهار مخانو حجون سمعي يا اخي سمعي نقلطف تخوينات ونوللنا تيقلطفنا كلاتنا حتى ايو تمقدالنا كلاتنا حتى ايو ግን حدا عينس دن مصن هو بحدا غزي بزاور حزي انت يلنا منغستي
ويبذا سمون زي أنت يدنا بحنساب لك نبقى نخيلين نزبل نجر جن وسانة يدلي توسانة أنتايو سبع عرسة وسانة وسينا كنا وصلنا لنا في الله يبدأ جن كوينا كن قبرو نخيل نجر كجبر نخيل نجر نحر كوينو حيوني أبدأ جن أجمعات تقيسهم يوم أنا نعوم جزيء موسى ديكون نحقفه منا زموت رك أنا قلت فينا أمنا كنسدد وقربتنا ذلوا كنسدد كم زي اللي حبيس أجمعنا أيو مكال النهائي قلت أنا مزرعة متقينو نفرح النهائي وقمت نايك أدم أبعدك أو قاس نبرنا يكونك زين تزي كوينو حيون زكان فرسنا زبلنا ذلوا بدربا وقال سمرحوه ننبع لنا إما كابت أجا እዚኦም ክንሰምዖም ፀናሕና ህዝብ ትግራይም መራሕቲ ትግራይም ተኣኪቦም ዘለዉ ንነገር ዳኣምበር ንምርቃ ንሰላም ኣይኮኑን ተኣኪቦም ዘለዉ ህዝቢ ኤርትራ ስለ ንተዋስኦ ድዩ ንኻልእ ድዩ ተኣኪቡ ዝተዛረበ ሓደ ስነ ጥበባዊ ዝኣከቦም መንግስቲ ኤርትራ ከም ዝገበረና ጠመና ፀማዕና ኢልካ ምቁሻሽ ኢሞሽናል ጌርካ መንእሰይ ምድንጋር ይኣኽለኩም እዚ እትድንግፅሉ ዘለኹም ህዝቢ ትግራይ እዩ መን እዩ ዘደንግፅ من يخزي دنقص حزب تግራይ ከም ዝኽሰምዖ ፀናሕኩም ተኣኪቦም ዝጉስጉስዎ ዘለዉ ንሰላም ንፍቅሪ ይኮነን በዛ ሓደ መፂ ንሕና ሰላማውያንና ሰላምና እንደሊ ገለብለካ ሓደ መፂ ኸ በዚ እንታይ ይጉስጉሳላ ኣብቲ ውሽጢ እንተ ህዝቢ እዚስ መራሒ ሃይማኖት ድዩ ቃል ኣምላኽ ከኩም ይምህር ድዩ ጥቕዛ ኣምላኽ ትዛረብ ኩሉ እንታይ ይብል ዝኹዓትካ ጉድጓድን ዝሓፀርካ ሓፅሩን ንዓኻ እዩ ከምቲ ንስኻ ክፉእ ትሓስቦ ዘለኻ ክፉእ تمني يزلها نبرس يا خاي بعد ملس انت ام تمنيهم منجست إيرترا كللوا منجست إيرترا خلوت الله ويا سرارحو خير الله تزي كوينو ندابولو زفكرو زنبرو موداتو من يوم طفيهم عينوت مرحتي يوم طفيهم عينوت مرحتي يوم طفيهم ازي اتي كم ايدكا خطروخ بقى حزب المخانو عين رسعيو حج حزب تግራይ كان زي تمهره اسقاتكم تداناغوصلو زلكم ازي اتوم يمتم كدنغصلوم توعلو اتمسكنا حزب ኤርትራ مريتو توسيدلون كلنا 18 عامت سلام يلو سلام مستعوج بغرو انه سلام تقبله مليسوم كازوغو نعو اسقاتكم ازي بالي يكون انتي غيروم زحزبي مبا ፖለቲከኛ ምስ ፖለቲከኛ انت ተዛረረበ ጸገም ይብሉን ግን ህዝብ እንታይ ገበረ ፖለቲካ ዛት ፖለቲካ ኮይን ህዝብ ዝምረው ህዝብ ትግራይ ከፖለቲካ ስለዘይ ምልኮቶ ዲዩ ንኽተት ንዕጠቅ ዝብል ዘሎ እስከ ንስማዓን ዝሓደ ኸ ንስማዓን ብዙሓት እንቶም ማሽሽትስ ይገርመኩም እዚኦም ሲ መራሕቲ ሃይማኖት ዲዮም መራሕቲ ኣጋነንቲ ምርዳእ ቢዮም ንለው ስምዑ ممات بخينات ممات يعشرني إلو سلذي هذا ونحنا ناي مجرشا تقنا هيوتهم دحننتهم أقولنا مالنا بخينات وسشنفنا يوم بتقيمت كنموت بعصوا بخباخ نموت نزقبروا زلو مدحانيتهم كمتهم قداموت حاد لبي مخاري حاد قال تناغاري خوينا كعبي حساب نشتو كاب عديد حساب برخا ببزلنا خيلت قرنا نزي أمات مطفئي كالي ممارس يلت زي كوي زيوم أغششت تباهيلهم نخطفوز من نيزلو تازقعتوا زلو وقود قاد مليسان أم مخانا زرسوعيو كمتم مرحتي ناتهم نهزبي إيرترا نخصنتو أبتقراي زخوفتو كامبتات بعلوم تزاري بهم هزب دوت وصي وداعي لهم يوم تقمت إلا قل زي هزب زين بعلو تافيقو إزد ما نخقبل كله هزب منقستن عاشيلو وإن يرب تسنى حسابتين هزب إيرترا خطسنت أباي تقراي تبهل حقر بحر زلوها خطريو تسامع ميعهم زقبروز نبوريو تدانا قصتو تمسلو زلوهم بتقراي فافاز بلعقهم تسنو تغمي منيرو هزب تقراي تاقيرنا سنة قباري صبوق قباري هابي صبوق زقبر الكا نلك ازق الشيو كاشيناي تقرايو تاي قبرالو انتاي مهرالو انتاي يخسكس انتاي قسقسالو سمعوا لها انا يكون كن ازي دمص ويانيو اذا انا يكون كن قديم ازي دمص ويانيو ناي تقراي تلفزيون سلازي اتهزب إيرترا كومو يسبخ كومو ايسبخ تموصو اجل مكا تتنكيو خيدون كدسقكا مخانو يترسى حجين هزب إيرترا البوليتيكا يتأتو انتاي قبر هزبي كالي يأخلو ازغل شجرن مكران زمصلو دققم سدد زغبرو نمعرباويان كخدمو نساتهم كاني ترفنا يمعرباويان بحرن ترخبو تسرحو زنبريو زي ما يمتم حزب تግራይ زي ما يمتم عششتي زي ما يمتم قدسان تبلوهم نسخاتكم ناي اخصوم ديوم ناي قلت تبلوهم
رخصات زياتهم ولا مرحتي ሃይማኖታይ ንበል ዓበይቲ ሽማግለይ ንበል መላእሰያተይ ንበል ኩላህና መማረጢና ነዚኦማት ምጥፋእ እዩ እንዳሸነፉ ጸነ መጽዮም ቦታትና ከም ቦታትና ነሸንፍ بزي كام ختم ممارت بلان كن مكتلنا تقرأي تسعر سلازي نحنا حجي نعاي إيرترانا توربت يتبقى عندما مسأتنا قلزو بالسبالو none of my business سلازي حجي نحنا ولا قرص هذا none of my business سلازي نزي بروق حزبي سريحي زنبر بسلام كنبر زدلي السافحي زدكس أبتا سلامو خزور قلو زمسو نحنا إيرتراويان سقلنا خنريهم مالتكم ديهم تبلو زلو تأيام زبلو زلو تقارو دراما يتسرو نحنا نقرا بتنا خن تزفكرنا سنايز غبرنا كم إيدهم نجبر حزبينا سوداناويان صبو غيرنا صبو نغبر له مالنا ساتمون يمزغون له نسب كم تزغبر الكاخد غبر له روتيشن نايز مدري كم مدري حفاكي حففه نام مدري دما زناب كم زي زنب كم اون صبو تغبر له حزبي من مخانو صبو غير كاخ تردا عليك እዞም ህዝብ ትግራይ ክትሰምዑም ጽናሕኩም ብዛዕባኦም ድራማ ተሰሪሑ ኢሎም ዝሕለቡን ዝሕነቁን ሰሚዕናዮም ኣለና ስለዚ ንሕና ግን ኣይ በደልናን ንበደል ሕጅውን ከምዚ ክትሰምዑ ጽናሕኩም ህዝብና ጠሚ ገለ ትብሉ ነለኩም እዚ ትሽሻይኒ ዓድና ኣምላኽ ይመዝገን ተባሪኽልና ኣሎ ሸዊት እንህለካ ተደሊኻ ኺድ ዓድ ካብላ ለምለም ይዘሎ ኣይ ጠመይ ፀመይ ንስኻትኩም ይኹም ጡሚያትኩም ክትኮኑ ትኽእሉ በቃቃት ንስድረኹም ክትሕግዙ ዘይትደልዩ ክትኮኑ ትኽእሉ ዳእምበር نسدرخا وديك حاول له حجزي بالي وا نوري نفس درخا زفسس غيرلكم دبلو خايم سدرخا غيرلك ايبلون يوم صاد ما نسدرخا غيرلهم يايتبلني غبو قاي توديا سلازي ترانا غزتن تግራይ ትመስሉ دحني يغني لنا سمعناكم لنا حزب تግራይ كاني كاب قداماي زي مهار مخانو كم زخت سمعوا صنحهم يوم حجون كنسعردو كنعوددو بخبان بعصوان دو غلا زبلو زلو تعدم تمريتهم كبان كببت نعسو مع اسمه حداش كنا اوز نبرت زلان انده يا سلام ايرتراويان سلا زخونكو ابغون حزبي ابغون هاغري ابغون سراويتي ابغون منغستي الله تودي اربعه نبي فغري ما فغري زبحال يلن نبرتي اندادلي نعاي كصنتن انداسرحه مستمعراويان كدام خوينو بارياناتهم انداخونه سلام زبلن ايدلين فغري زبلن ايدلين بقولوا علبون زمات مرحبا كم زم سوداناويان زيناتهم زي دوليو زي مريتهم زي منايو كم مرحبا تزي كوينو جن يغني لنا بجباهم توينا نبل نغسل ده تليفون نايز ودي زي انا سوا شكور زبال تليفون زي زغين دمر زبل على فيسبوك لومي قال خاف زرقو حمو سوا شكوري نعو دويل دما ازاريبو ماتيس كم نورمال مسيدو مالتيو بدحرو تي سوا شكور زبال الى يام فولون سوا شكور دما اوكي كنزاربو لينا قليلو خاف زرقو احمد حنريو ضراري كلكم زميلات ضراري كحاسبوا لكم زميلات ضراري كحاسبوا لي هون كسكن زاري ولا بلا مستوم سل channel مالتي مناتو شيء لهم انديو كون كوي سريح خاطر شيء لهم توم سل channel دما خابخا يغزو امش غزيهم شعون تاي غبروا ازرغوا مالتي اذا بعل معبل ناي بعل مندلاي زبل درفي بعل زكرا عرفاو زبل درفي انت ام زغبرو اتوم درفتي سريحهم كل بيغيرهم كل وصا غيرهم نافت وانا channel يشطو مالتي اتوانا channel كا ازرغا حشعو يخسبن اخسر مالتي اذا هلا يزغاهم يتغبر حجي نسرح سريحو ناي صلي وبزي هكدا كريلي ولا تقوم انت اديخا برافو جيغنا ودير انبسا زولو ولا اسرح زيغا مخان اندافلوطو مالتي حجي اتوانا channel حجي نزغا غنزوب سلازابو كرادو مالتي مخن زغدفلي وي دما مو سبصل الله channel كحديغا يكون اليوم نخزرارو بحجي تليفون تريو اللهم انت نبالي زمط زلو اذا حنت فيديو طلع يكون زلو ولا اتعاسب مغناتو بسنك حدا سر قمار يفتح خمس بال بسنك حدا سب زغبر زلو بفلا ابز حج حسبو حزب تግራይ اب صدم كله حزب ኤርትራ اب شجر كله حزب تግራይ حزب ኤርትራ كمان ايطعمون ገና ጉዳይ ባሕሪ ኣብ ባሕሪ ኩናት ከይክፈት ብሕጂ ኣብ ኤርትራ እንታይ ይኽግበር ህዝቢ ኤርትራ ኣብ ፀሎት እንከሎ ሰብ ኣከምዚ ዓይነት ፍርሓት እንከሎ በዓል ዝሰውን ሰሙን ንትግራይ ኣንጻር ህዝቢ ትግራይ ዝግዝግዝ ክሰርሑ ከለዉ እዚ ጠቕላላ ጌጋ እዩ ስለዚ ወላ ደዊልካ ገለሲ ዝገብርዎ ዘለዉ ጌጋ ምፍካር ገለ ምፅራፍ ኣይኮነን ምፍራሕ ኣይኮነን ግን ብስነ ስርዓት ክርድኡ ዝኽእሉ ኮይኖም ዝሰርሕዎ ዘለዉ ጌጋ ምዃኑን ከማንሲ ኪንዮ ቪድዮናቶም ምድምሳስ ክርድኦም እዩ ዘለዎ كحاسبوا لكم زميلات ضراري ريدي هنا كم زنجن عامل هي تلو زنجن جو ريدي هن
ስለዚህ ከመ ይረስ ከዛራረገ መከረመሃል እዚ ሎሚ ካብ ዝርግሖ እዚ ሓውና በዓል ፌስቡክ ማለት እዩ ቴሌፎኑ ናብኡ ዘርጊሕዎ ኣሎ ተሓሳብ ዘምፃውን እሲኡ ስለዚ ብፍላይ ኣብ ኤርትራ ዘለዉ ስነጥበባውያን ከምዚ ዓይነት ጌጋ ክጉስጉሱ እንከለዉ መቃ ኩናት ገለ ተዝልሱ እኳ ትብሉ ሰባት ኦኬ ድሓን ገለ ትብሉ ገለ ሰባት ሕጂ ብዛዕባ ሰዋ ሽኮር ዝገብሮ ዘሎ ጌጋ ክትበሃሉ ከለኹም ተጋሩ ከምዚ እኒኦም ኣብ ግዜ ኩናት ከምዚ ክበሃል ከኣበይ ነርኩም ከምዚ ክበሃል ከኣበይ ነርኩም ኣቱም ሰባት ኩሉ ሓሊፉ ሕጂ ኣከመይ ኩናት ኣለና በሉ ጉዳይ ባሕሪ ተላዒሉ ሲ እንታይ ክኸውን ሕጂ ብሕጂ ድዩ ኩናት ክኽፈት ይበሃል ኣሎ ከምቲ ኣዴታት ትግራይ ናይ ስዋኣት ዝተነገራ ተረዲኹምኒ ኣዴታት ትግራይ ናይ ስዋኣት ዝተነገራ እብለኩም ኣለኹ ስድራ ናይ ኤርትራ ከዓ ክንገራ ኣፅቢያ ኣለዋ ክሳብ ሕጂ ኣይትነገራን ኣቆም ዓይነት ኩነታት ኢና ዘለና ስለዚ ወላ እቲ ፅልእ ፖለቲካ ምሕር ክነውሕሲ የብሉን ክበዝሕስ የብሉን ነሽነሽ እውን ደውለሉ ዘለካ እወ ናተይ እኳ ፀገም የለ እንታይ ገብር ድሓን ኣብዚ ሚድያ ኣገዳሲ ስለዘይኮነ እየ ብዝኾነ ከምዚ ክንሰምዖ ዝፀናሕና እዚ ትግራይ ትዕወት ዝብል ዝነበረ መፂኻ ሕጂ እንታይ ፅልኢ ዝንዛሕ ኣሎ ዋ እንታይ ዳ ትብል ነርካ ትማሊ ሕጂ ድራማ ስለ ዝተሰርሐ ፅልኢ ይስበኽ ኣሎ ወይ ለይኸይ ኣስመራ ከኣትዮ ክበሃል ከሎ ድሕሪ መረፃ ሓንቲ ኣላ ብዘላ ኣንበሳ ክበሃል ከሎ ህዝቢ መን ድዮም ክወሩ ዝሰርሑ ነይሮም እዞም ዝረኣኻዮም ኣቕሽሽቲ ኣጋንንቲ ኸ እንታይ ድዮም ኩሉ ፀኒሖም እዚ ሓድሽ ዶ ይኮነን ስለዚ እዚ ዝግበር ዘሎ ነዕፅዎም ዶ ገለ ዶ ኣይሰርሕኒ ብሩኻት ተኸታተልቲ ኣብ ዓበይት ሚድያ ፕሊስ ንደግፎም ነዞም ኣሕዋትና እዚ ገይሮም እዮም ሕጂ እውን ይግብልዎ ኣለዉ ሕጂ እውን ዝፍክርዎ ዘለዉ ድሕሪ ኩናት እውን ሰላም ተባሂሉ ምስ ድሕሪ ውዕል ኣልጀርስ እውን ክንደይ ግዜ ባሕርና ዝበሉ ተጋሩ እዮም ቅድሚቶም መራሕቲ ናይ ኢትዮጵያ ከም በዓል ኣብ ዝብልዎ ዘለዉ ቅድሚኦም ንሳቶም እዮም ኢሎም ባሕርና ኢዶ ዓሰብና እትና ገለመለ ጨው ሰቲሉ ወላ ገለ ሰቲሉ ፈረስና ገለመለ ዝብሉ ነበሩ ንሳቶም እዮም መንግስትና ድቑ ከጥፍኡ ገለመለ ዝፈከሩን ዝሰርሑን ኣሜሪካውያን ምስ ምዕራባውያን ንሳቶም እዮም ኣብ መወዳእታ ግን እታ ዝኹዓትካያ ጉድጓድ ንዓኻ ምዃና ርኢና ኣለና ሕጂ ኸ እዚ ህዝቢ እዚ ከይኣኽሎ ሽግሩ ባዕሉ ክንዲ ዝሓስብ ባዕሉ ዝመፅኦም ይኣኽለካታ ህዝቢ ኤርትራ ሽግር ዶ ገለ ዶ ብልና ኣሎ ወይ ለይኸይ ቆንዘው የቁስልለኒ ዝብል ዘሎ ህዝቢ መሊሱ ከጥፍእ ዝፍክር ዘሎ ንዑ ዓገብ ዘይበልካስ እቲ ድራማ ዝሰርሐ ወይ ለይኸይ ድራማ ድዩ ኣገዳሲ ወይስ ዝፍክር ዘሎ እቶም ሰባት ተገማጥሎም በር ኮይነን ዓለም ማይና ዓቐብ በባህል እዚ ስለዚ ነፍሲ ወከፍ ወድሪመይ እዞም ኣሕዋትካ ሳብስክራይብ እንዳገበርካ ዕብዮም ነቲ ናቶም ቪድዮታት እንዳጋጊምካ እንዳርኣኻ ኣጆኻ በሎ ሞራል ሃቦ እቶም ስነ ጥበባውያን ከዓ ጥንቅቕ በሉ ዝደወለልኩም ኩሉ ሓደ ፈስፋስ ናቶም ባርያንት ዘይኮይኑ ትግርኛ ተዛሪቡ ኢልኩም ኣይትእመንዎም ኣሕዋትኩም ኣብ ጎንኹም ኢና ዘለና እስኹም ድራማ ኢኹም ትሰርሑ ዘለኹም ምንፅብራቕ ናይቲ ግብሮምን ባህሎምን እዩ እቲ ዝገብርዎ ዘለዉ ባህሎም ከዓ ኣቕሽሽቶም ህዝቦም ተኣኪቦም ዝገብርዎ ዘለዉ ሰሚዕናያን ርኢናያን ኣለና ነቃልሖ ከዓ ኣለና ስለዚ ትፈርህዎን ትስከፍዎን ነገር የለን እታ ህዝቢ ከዓ ደግፎም ኣብ ጎኖም ኩን ፅልኢ ዝስበኽ ዘሎ እንዳበሉ በዓል እዚ ትግራይ ትዕወት ዝብሉ ዝነበሩ ኣስመራት እዚ ኣትዩ እንዳበሉ ዝሰምዑ ጥርጥር ዝብሉ ነበሩ ሕጂ ተዳናገፅቲ ወይ ድማ ሓለይቲ ህዝቢ ዝመስሉ ዘለዉ የቐኒልና ንብሎም ብዝተረፈ ንኺድ ናብቲ ካልእ ብዛዕባ እታ ፕረዚደንት ናይ ኢትዮጵያ ተመሊሳ ዘላ ናብ ኢትዮጵያ እንታይ ይባሃል ኣሎ ብዛዕባኡ ገለ ክንብል ኢና እስከ ንኺድና ውኸብለኩም ሓቢርና ንካተሎ ሀገር በጦርነት ተወራ ስለ እድገት ማሰብ ዘበት ነው ሲሉ በግልጽ አብይን ተቃውመዋል። ፖለቲካ አየር ላይ ብዥታ ጋርዷቸው የነበሩ ፊቶች መልካቸው በግልጽ መታየት ጀምረዋል። ነገሮች ከምን ጊዜውም በላይ ጥርት ብለው እየወጡ ነው። አሸባሪ ህዝብ የለም አሸባሪ መንግስት ነው፣ አሸባሪዎቹ እኛ ራሳችን ነን በሚል ኑዛዜ የስልጣን ጊዜውን አህዱ ያለው የአብይ አህመድ አስተዳደር ከ5 ዓመታት በኋላም በንስሐው እንዳልጸዳ ከግብሩ መላቀቅ አለመቻሉን በተግባር ህዝብን በድሮን በሮኬት እያጨደ አርሶ አደርና ከተማ ሚሳይል በታንክና መድፍ ድብደባ እያንቆራጠጠና እየቀጠቀጠ የአሸባሪነት ደረጃውን ከፍ አድርጎ ታሳይቷል። ቅሪቱ የፈነዱ ቁጣዎችና አመጾች ለዘመናት ተዘግቶ የኖረ ቤት ሲከፈት እንደሚመጣ መጥፎ ጠረን የሚጠበቁ ናቸው። ተረጋጉ ያለን የብልጽግና መራሹ መንግስት ከ5 ዓመታት በኋላም ግጭቶች ይቀጥላሉ ከማለት ያለፈ መፍትሄ ማምጣት እንዳልቻለ ከሰሞኑ በጠቅላይ ሚኒስትሩ በኩል ይፋ አድርጓል። ጠቅላይ ኩናት ኣብዘለዎ እዋን ለውጥ ክመጽእ ከም ዘይክእል ዘጋራጮም ክልተ መራሕቲ ናይ ኢትዮጵያ እታ ፕሬዝደንትን እዚ ቀዳማይ ሚኒስትርን ጠንቋላይ ኣብን ገጢሞም ዘሎ ዝበሃል ዘሎ ወረ ወይ ድማ ዝገልጽዎ ዘሎ ህዝቢ እንዳጋፈዐ ህዝቢ ብድሮን እንዳቀጥቀጠ ምስ ፋኖ ውግእ እንከሎ ምስ ኩሙኻ ምስ በዓል ኤርትራ ዝተናኽፎ ዘሎ እንዳዓገርገረ ከሎ ዘዕገርግር ዘሎ መንግስቲ ብኩሉ ድማ ምዃን ኣብይዎ ዘሎ መንግስቲ ኢትዮጵያ ብሓፈሻ እዚ መራሒ ናይ ኢትዮጵያ ዘሎ ጠንቋላ አቢ ተኾነ ግን ምስታ ፕሬዝደንት ናይ ኢትዮጵያ ስምምዕ ከም ዘይብሎም ሰሜንን ደቡብን ኮይኖም ከም ዘለዎ ብዙ እዋን እዚ እሱ ከዓ ነቲ ምክንያት ብሰንኩ ዝጠፍእ ዘሎ ህይወት ኢትዮጵያውያን ምዃን እዩ። ንኽድ ንቐፅል
ሚኒስትሩ የጸጥታ ችግሩ ይቀጥላል ባሉበት አንደበታቸው ነገር ግን ከብልጽግና ጉዟችን ሊያስቆመን አይችልም የሚለውን የተለመደ ማስተባበያቸውን ቢያስከትሉም የሀገሪቱ ርዕሰ ብሔር ከሆኑት ፕሬዝዳንት ሳህለወርቅ ዘውዴ በኩል ግን ሀገሪቱ በጦርነት ተወራ ስለ እድገት ማሰብ ዘበትም እብደትም ነው የሚል የሰላ ተቃውሞ ገጥሟቸዋል። በእርግጥም የአብይ አህመድ አስተዳደር ከችግርና ከቀውስ ተላቆ ራሱን ችሎ ይቆማል ብሎ ለማሰብ ወይ ጨርቅን ጥሎ የለየለት ሰው መሆን አሊያም በአልኮልና ላይ ዞረበትና የራሱን ውሸት የማያምን የወጣለት ካድሬ መሆን ሳያስፈልግ አይቀርም። ሀገሪቱን በውር ድንበር እየመራ ያለው የአብይ አህመድ አስተዳደር 5 መጋቢቶችን አሳልፎም በሀገሪቱ ሰላምና ብሔራዊ አንድነት ላይ ይህን የሚባል ለውጥ ማምጣት አለመቻሉ በግልጽ እየታየ ያለው ሁኔታ ሲሆን ለዚህ ስኬት ማጣት ሁለት መሰረታዊ ምክንያቶች ሲቀመጡ ይደመጣል። ሀገሩ እንዳጸደፈት ኮላ እንዳንቆልቆለት ኮላ ናብ ድኽነት ለውጥ ከምጽእ እንዳበልካ ኣብኪናት ምሽማም እዚ ነታ ፕሬዝደንቲ ከም ዘይተዋሕጠላ እንሳ ድማ ንዑ ተቃውሞ ከም ዘላ እዮም ዝገልጹ ዘለዉ እንትኾነ ግን እዛ ፕሬዝደንቲ እዚኣ ከም ሰምዑና ተለሚና ከም ዝመፀት እዮም ዝዛረቡ ዘለዉ ካብቲ ናብ ኣሜሪካ ምስ ከደት ኣይምለስኒ ኢላ ኮፍ ምስ በለት ብድሕሪኡ ለማሚኖም ለሚኖም ናብ ኢትዮጵያ ምጽኦም ከም ዘለዉ እዮም ዝገልጹ ቀጽሉ። በአንድ በኩል መንግስት በሁሉም አቅጣጫ እንዳሸን የሚፈሉትን ተቃውሞችና ለመግባባቶች ለማቆም አቅቶታል የሚል ሐሳብ ሲቀርብ፣ ሁለተኛው ደግሞ የአቅም ማጣት ሳይሆን የቅንነትና ፈቃደኝነት አለመኖር ትልቁ ማነቆ እንደሆነ ሲነገር፣ ሁለተኛው መከራከሪያ ሚዛን ሲደፋ በተደጋጋሚ ታይቷል። ባለፉት 5 ዓመታት ግጭት ያልተከሰተበት አካባቢ ባይኖርም የሰፈር ሚኒሻ አይደለሁም የሚል ምላሽ ሲሰጡ የኖሩ ጠቅላይ ሚኒስትር አብይ አህመድና መከላከያ ኃይላቸው ጨክነው የተንቀሳቀሱባቸው አጋጣሚዎች በጣት የሚቆጠሩ ሲሆኑ ቀዳሚዎቹ ደግሞ ከ2 ዓመታት በፊት በትግራይ እንዲሁም ደግሞ ከወራት በፊት በአማራ ክልል እያደረጉት ያለው ወታደራዊ ዘመቻ ተጠቃሽ ቢሆንም እነዚህ እንቅስቃሴዎችም ላገዛዙ ኪሳራ እንጂ ውጤት አላስገኙለትም። ህዝባዊ ኃይል ፋኖ ጋር እየተደረገ ባለው ትንቅንቅ ብዙ አስደንጋጭ መረጃዎች እየተሰሙ ሲሆን አገዛዙ ዛሬም ወሽመጥ የሚቆርጥ ዜና እንደደረሰው ለ4 ኪሎ ቅርበት ያላቸው ምንጮች አመላክተዋል። እንደ መረጃ ምንጮቻችን ከሆነ አብይ አህመድ እጅግ የሚተማመኑባቸው ክፍለ ጦሮቻቸው ጃርት እንደበላው ዱባ ከተቀሙጭ ሆነውባቸው ከባድ ድንጋጤ በ4 ኪሎ መስፈኑን የተነገረው አብይ አህመድ የመጨረሻ ግንባር እንዲሆኑ አስቦ በልዩ ሁኔታ ያሰለጠናቸውና ያስታጠቃቸው በጀነራል መሐመድ ተሰማ የሚመሩት የምስራቅ እዝ 31ኛ 33ኛና 54ኛ ክፍለ ጦሮች ጎጃም ምድር ገብተው እንዳልነበሩ የመሆናቸውና የመደምሰሳቸው ዜና የግርሳት የሆነባቸው ጠቅላይ ሚኒስትር አብይ አህመድ ዛሬም በትንሱ ዝገበሮ ኪናት አምባ አደም ሐራ አብገለገለ ከተረና ስለዝኽልት ማህርኛ ብዙ ኃይል ፈልጦና አቅምናይና ነዛረ ምክንያቱ አቅምናይና ክንቱንትን ንኽልበቲ አማርኛ አይ ቋንቋና ነን ፈልጦና ጋሽ በርጋ ዘዓበና በይን ፈልጣ ኢትዮጵያ ብዙ ቆነ ኮይን ግን እቶም ናይ ዓደም ሓራ ማለት ፋኖ ዝበሃሉ ሰራዊት ነቶም ኣትዮም ዝነበሩ ክፍለ ሰራዊታት ከም ዘይ ነበሩ ገይሮሞም መላሳውያን ዘይብሉ ገይሮም ከም ዝደምሰስዎም እዮም ክገልጹ ጸኒሖም። እዚ ስዕረት እዚ ዘጋጥማ ዘሎ ኢትዮጵያ ግን ብኸመያ ንቅድሚት ክትከይድ ዶ ክትምዕብል ዶ ዝብል ምስታ ፕሬዝደንት ኢትዮጵያ ዝከራኸር ዘሎ አንጻራ ኮይኑ ዝሰርሕ ዘሎ እዚ ክትቕልል ግብት ዝደሊ ዘሎ ነታ ሃገር በይኑ መራሓ ክኸውን ሰብ ድማ ንኸይፈልጦ ለማሚኑ ዘምጽእ እዚ ኩፉ መራሒ ኮይኑ ተሪፍሎ ኣብዚ እዋን እዚ ክትሪኦ ከለኻ ማለት እዩ እሱን መልሓሱን ልቡን በበይኒ እዩ እቶም ተጋሩ እንዲኦም ካዕብየሞ በቀደሙ የልብ ምታቸውን ቀጥ የሚያደርግ የመርዶ ዜና ደርሷቸዋል የሚሉት የመረጃ ምንጮቻችን ቀጠል ሲያደርጉም 79ኛ ክፍለ ጦር ሙሉ በሙሉ መደምሰሱን በተመለከተ መራሩን እውነት ወደ 4 ኪሎ ያደረሰው የኦሮሞማው ተላላኪ ጀነራል አበባው ታደሰ ከአብይ አህመድ ታይብላለ ሸዋዓተ ክፍለ ሰራዊት ዲገለ ዝብለና ዘሎ ታሐቅዲ ተዘይ ተጋጊና ብትም ትርጓም ማለት ደማሲሶም ለናሉ መቼም ቀጽል ያልጠበቀውን ቁጣና ጩኸት ማስተናገዱን የገለጹት የመረጃ ምንጮቹ አክለውም ለመጨረሻው ክፉ ቀን ያስቀመጥኩትን ጦር አስመታችሁት በሚል ጀነራሉ ላይ በቁጣ የደነፉ ጠቅላይ ሚኒስትር አብይ አህመድ የፋኖን አመጣጥ እያየን ዝም ብለን መቀመጥ አንችልም፣ አሁን ያለው ሰራዊት በቂ ስላልሆነ በአስቸኳይ 12ኛ ክፍል ተፈትነው የወደቁና ሌሎችም ያለ ስራ የተቀመጡ ወጣቶችን በግድም ቢሆን ወደ መከላከያ እንዲገቡ አድርጉ የሚል ከውሃ የቀጠነ ቀጭን ትእዛዝ መስጠታቸውን ይፋ ያደረጉት እዋናዊ ዝኾነ መምርሒ ወይ ድማ ቀጢን ትእዛዝ ሂቡ ነቶም ዩኒቨርሲቲ ተማሂሮም ግን ከዓ ዘይሓለፉ በመላይን ዝቁጸሩ መንእስያት እዮም ተሪፎም ዝተባሃሉ ንዕኦም ድማ ክሰሓቡ ከም ዘለዎም ቀጢን ዝኾነ ትእዛዝ ሂቡሎ ብለካሎ ይብለናሎ እዚ ተንታናይ ወይ ዜና ወሃባይ ማለት እዩ ናይ ኢትዮጵያ ዜና ወሃባይ ዝኾነ ኮይኑ ግን እቶም ቅድሚ ሕጂ ዝተረፉ እንድሕር ዝክሮ ኮይና እቲ ናይ ዩኒቨርሲቲ ናቶም ኣሰራርሓ ቀይሮሞ ነይሮም እዮም ስለዚ ካብኡ ንኒዮኽ ኣብ ብዙሕ መንእሰይ ተሪፉ ተባሂሉ እዩ ስለዚ እዞም ተሪፎም ዘለዉ ዝበሃሉ ከዓኒ ብዕላማ ከምኡ ከም ተገብረ እዩ ዝትንትን ዘሎ ንዕኦም ናብ ኩናት ንክጠብስ ዝሰርሖ ስራሕ ናይዚ ጋኒን ዝኾነ ጠንቃላ ኣብይ እዩ ባህል ኣሎ ቀጽሉ ከዚህ ቀደም በሰራናቸው ዘገባዎች ከፕሮፌሰር ብርሃኑ ነጋ የ12ኛ ክፍል የፈተና ሂደትና የውጤት ሁኔታ ጋር በተገናኘ ጉዳዩ የትምህርት ጥራትን ከማስጠበቅ አለፍ ያለ ዓላማን ያዘ ስለመሆኑና ፈተናውን እንዲወድቁ የተደረጉ ወደ 2 ሚሊዮን የቀረበ ቁጥር ያላቸው ኒውዳ ልጆች ቀጣይ ታፈንታቸው ያለ ዘመድና ያለ እጅ መንሻ ሊያገኙት የሚችሉት የሥራ ዕድል የመንግስትን ሰራዊት መቀላቀል ብቻ እንደሆነ ይህም ሆን ብሎ የታቀደበትና ታስቦበት እየተገበረ ያለ መንግስታዊ ዕቅድ ስለመሆኑና ስራሕ እንኮ ናይ ወታደራዊ ስራሕ ጥራይ ዘሎ ስለዚ ናብቲ ወታደራዊ ተመዝጊብካ ስራሕ ከም ስራሕ ተቆፂሩ ናብ ምንታይ ገጥዎም ናብ ሰራዊት
نمنتاي نعو سلطانو زنوحلو دامبر زيناتو مريت زيناتو بحري زمن زولو ابي بعلامه اتريفو بعلامه غاني سراويتكو غبروم دسعر زولو تسرح زولو مخانو يوم زتنتنو زولو ويكا دبلو زبحل زولو وري نايزيوم كم زي خنسمعو تصنحنا مالتي قصلو ባንዳንድ የደቡብ ክልል ወረዳዎች ደግሞ የባለፈው ዓመት ተፈታኝ የነበሩ ወጣቶች እየታፈሱ በግዳይ ሰራዊቱን እንዲቀላቀሉ እየተደረገ መሆኑን ነገርናችሁ እንደነበር አይዘነጋም። ከብዙሃት አድታት ጋር መንስያት ከም ዘሐፈሰ እዩ ክገልጽ ጸኒሑ ማለት ይህ በእንዲህ እንዳለ የአብይ አህመድ መንግስት ግጭቶቹን ለማቆምና በሰላማዊ መንገድ ለመፍታት ሐሳቡን ፍላጎቱም እንደሌለው ባሳለፍነው ሳምንት ጠቅላይ ሚኒስትሩ ይፋ ማድረጋቸው የሚታወስ ሲሆን ኃይሌ ገብረስላሴና ሌሎች የቅርብ ሰዎች ለመናናውት ቦታም ወደ ቢሮአቸው የተመለሱት ፕሬዝዳንት ሳህለወርቅ ዘውዴ ሀገር በጦርነት ተወራ ስለ እድገት ማሰብ ዘበት ነው ሲሉ ጠቅላይ ሚኒስትሩን በግልጽ ተቃውሟቸዋል። ፕሬዝዳንት ሳህለወርቅ ዘውዴ ከጥቂት ሳምንታት በፊት ለስራ ጉዳይ ወደ አሜሪካ ባቀኑበት አጋጣሚ በኃላፊነታቸው መቀጠል እንደማይፈልጉ ገልጸው የስራ መልቀቂያቸውን በኤምባሲው በኩል መላካቸውን ነገር ግን የፕሬዝዳንቷ ከሀገር በወጡበት አጋጣሚ ስራ መልቀቅና አለመመለስ ማለት የሀገሪቱን ዲፕሎማሲና ብሔራዊ ጥቅም የሚጎዳ መንግስትንም አመኔታ የሚያሳጣና በዓለም አቀፍ መድረኮች ላይ ጭምር መገለልን የሚያስከትል በመሆኑ ወደ ሀገራቸው ተመልሰው የስራ መልቀቂያቸውን በደንቡና በስርዓቱ መሰረት እንዲያስገቡና አሰራሩን ተከትሎ ተቀባይነት ሲያገኝ እንዲጠብቁ በሽምግልና መለመናቸውን ነግረናችሁ ነበር። ታዲያ በአትሌት ሻለቃ ኃይሌ ገብረስላሴ በሚመራው የሽምግልና ቡድን ተለምነው ወደ ሀገር የተመለሱት ፕሬዝዳንቷ አሁንም ከጠቅላይ ሚኒስትሩ ጋር በአንድ ገጽ ላይ ያለመሆናቸውን በአደባባይ ማሳየታቸውን የቀጠሉ ሲሆን ከቀናት በፊት በችግር ውስጥ ሆነንም ቢሆን እንበለጽጋለን ያሉትን የጠቅላይ ሚኒስትሩን ሐሳብ ውድቅ በማድረግ ሀገር በጦርነት ተወራ ስለ እድገት ማሰብ ዘበት ነው ሲሉ ተደምጠዋል። ፕሬዝዳንቷ ይህንን ያሉት በእርሳቸው የበላይ ጠባቂነት የሚተዳደረው የኢትዮጵያ ጥራት ሽልማት ድርጅት 10ኛ ዙር ሀገር አቀፍ ሽልማት ስነ ስርዓት ላይ ህዳር 16 ቀን 2016 ዓ.ም በተካሄደበት ወቅት ሲሆን ከሁለት ቀናት በፊት ህዳር 14 ቀን 2016 ዓ.ም በማዕድንና ቴክኖሎጂ ኤክስፖ ላይ ተገኝተው ንግግር ያደረጉ ጠቅላይ ሚኒስትር አብይ አህመድ ከትላንቱ የፕሬዝዳንቷ መልእክት በተጻራሪ የቆመ ገለጻ አድርገው ነበር። ጠቅላይ ሚኒስትር ተማሉን ተጻራሪ ናታ መልስ خمسه ሀበም ገልጸው ዝሞዳታ እትሽግሮም ካንታዩ ነታ ሀገር ከተዕቢያን ከተሰልጥናን ንቅድሚት ክትጉዝጉሳን እንትኾንካ سلام جيركا دامبر او وشتخ حنففيشن كلوسي هاجر كتمعبل تخيليا هاجر نقدميت كتسقم تخيليا زبل اب حدا خمصو ما يكالن اسو اواجات ناي كوينات ناي نجر طرايو زفحر زول بزخبابي ترينايو كومونا بعد محرا باب وغنو كوم شغرالو وبت ايتوبيا مجاكازنا ايرترا ناي كالوت هاجرات تناقيفون زولو بقيح بحدو مايدو اغلادو اندابله اذن دا جبر خلو اسات بالزلا نقولو اهديكا ارجيكا سلام جيركا هاجر نبلصغنا نمعباله كتسقم كالي نسو زلزلو بحيلم بغلصمن هاجر كتمعبليا بحر قنون ندلينا جن بسلاماوي كما يجركا زينات كاد بسلاماوي من قد تروح بيها زينات كاسي واننت كتغبرو تحسب كلها بسلاماوي من قد ما جما يكوني سلازي السا ابترايت تولو وين سمعك بزوان نسو جن ابتصقام كوينو انصارا سرحكم زلو تكون جن لمينون لمامينوني امصوا امصي مليسو انصار نايتناتا سن حساب مغلص اتمالا اوصي يبحالالو ስለዚህ አብይ አብከምዝ ደረጃ ይዘሎ መንግስት ኢትዮጵያ ነዚህ መስላሉ ኹነታቱ ክንሪዮ ኢና ቀሲልና ዘውኽ የብልናን እቲ ቀጻሊ ጎስጓሳት ናይ ባህሪ አውሽጥ ህዝብ ኢትዮጵያ ዝግበር ዘሎ ግን ሓደገኛ እዩ ብዙሓት መንስያት ከጥብር ይኽእል ከምትን ህዝብ ትግራይ ዝጠበረ ሕጁን ዝፍክሩ ዘለው ሰማዕናዮም ህዝብ ትግራይዮም ህዝብ ኤርትራ መንግስት ኤርትራን ወላ ሓንቲ ክዛረባ ይክእልኒ ምክንያቱ በዓል ንብረተ ይተይሎ ስቅሊ ድሰምዖ ከልቢ ነብሕ ገመልካ ይጓዓዝ احنا ሓንቲ ንብሎም ኒና በአፎምናትና ይኽብሉ ክነብሩ ታይሙ አፎም ክንሕዞ ማይ ንኽእልኒና ግን ነውራም ዘረባ ዘረቡኩም ዘለው ነገረኛ ቃላት ዘረቡኩም ዘለው ክፈልጡልዎም ኢትዮጵያ ምስ ኤርትራ ሓንቲ ኮይና አይትፈልጥንያ እሱ መግዛእታዊ እዩ ተዓሚጽና በቶም እንግሊዛውያን ኢና ናኦም ጸምቢሮምና በኃይል እንበር በፍታውና ይነበረን ሓንቲ ኮይና ይንፈልጥኒና ስለዚህ ደቅሪማይ ንሕጅብ ዝኸለና ካለ ግዜ መኻል ነገር ክሳብ መጸኩም ተሰናይ እንዳቱ ምንኹ ክብርን ሞገስን ሓይልታት ምክልኻል ኤርትራ ከምኡን ህዝብን መንግስትን እንዳበልኩ ዘለዓለማዊ ዝኽርን ሰማዕታትና ዓወት ንሓፋሽ يتراب تعبيد اجري زي تخلى لما ما يقابل الاسهل تحنقير اندا تحزلي اعترينا يوم عين الحياة رينا وداتو لكي ما تنقع تعبيتو سترون تبل مشتو عقل حزبي تتناقفو قالت من الامان الله ستنكف فوق قصنبي لين محر قبر مول سحاب